ናይ ሎሚ ጉድ ተባሂሉ ዝዝርጋሕ ዘሎ ናይዞም ክልተ ኢትዮጵያውያን ፍሉጣት ኮይኑ፣ ብፍላይ እቲ ወዲ ዴቭ ዝብል ኣብ ኣፍላ ፍቕሪ ትብል ፊልም ብዙሓት ሰብ ዝከታተልዋ። ምስ ኩሉ መንእሰይ ኣቦታት ኣዴታት ዝተቃየምክዎ ብዝገብሮ ነበርኩ ደቆጥዐኩም ብልበይ ይቕሬታ እብለኩም። ኢደይ ረድረድ እንዳበለ ከቐብላ ሻሂ። ኣቦ እኳ ክቡር ወላዲ እዩ። ኣቦ እዩ ጅግና፣ ኣቦ እዩ ጻዕራም፣ ኣቦ እዩ ለዋህ፣ ኣቦ እዩ ፈቃር። ኣቦስ ዓንዲ ገዛ እዩ። ኣቦይ፣ ሎምስ ናፊቐካ በዛ ዓይነይ ክትወጽእ ዲኻ? ከመይ ከ ኣለኻለይ ኣቦይ መዓረይ? ኣቦይ፣ ንስኻ ኣብዚ ደረጃ ንኽበጽሕ ዝገበርካለይ ጻዕርታት፣ ካብ መዛነይ ከይተርፍ ለይትን መዓልትን ሰለጥ ከይበልካ ረሃጽ እንዳድፋእኻ ንዓይ ናብ ደረጃ ዘብጻሕካኒ ጅግና ዝኾንካ ኣቦይ ኢኻ። ኣቦይ፣ ከመይ ከ ኣለኻለይ? ትኣርግ ኣለኻ ዶ እንታ ኣቦይ? ሎምስ በዛ ዓይነይ ትወጽእ ዲኻ? ከመይ ኣለዉ ኣዕሩኽትኻ? ኣቦይ ዓንዲ ገዛ፣ ኣቦይ ፈቃር፣ ኣቦይ ለዋህ፣ ኣቦይ ንስኻ ንዓይ ኩሉ ነገር ኢኻ። ኣብ ዘለኻዮ ጥራይ ዕድመን ጥዕናን ሃብካ ኣቦይ መዓረይ። 1000 ዓመት ንበረለይ። ኣቦይ ንዓይ ኩሉ ነገር ኢኻ። ኩሉ ግዜ ብኣኻ እንዳሓሰብኩን ንዓኻ እንዳዘከርኩን ውሽጠይ ሕጉስ እንዳኾንኩ እየ ዝነብር ዘለኹ። ጅግና ኣቦ ስለ ዝኾንካ። ኣታ ጠንባር፣ ዓይንኻ ደይ ትርኢ? ሶሪ እዛ ሓፍተይ፣ ደይረኣኹ። ምሽ ዶ ኣይረኣኻንን? ካልእ እፈልጥ ኣነ ሓራይ። ክሃርመካ እሞ ካሕሳ ክትበልዕ ደይ ሓሳብካ? ድርባይ ኣራይ ይውዳቕ። ዋ፣ ኣቲ ጓል፣ ነገር እባ ከይተምጺ። ክፍእቲ ረሳሕ መልሓሳ። ስቕ በል ጥራይ፣ ስቕ በል፣ ስቕ በል። ፈሊጥናዮ ኢና፣ ናይ ሓላታት ሽጣራ ሓራይ፣ ሽጣራ ይገጢማትልካ ኣይትሰከፍ። ኣቲ ስቕ ኢልካ ዓፈርፈር ኣይትበሊ። ክልተ ዓይኒ ክውጽእ ፍራቻ ናይ መኪና ከይገብሮ። እንታይ? እንታይ ኢልካ? እዛ ዝብለኪ። እው ክትደፍር። እዘን ልዕሊ 100 ናቕፋ ሒዘን ደይፈልጣ ኣእዳውካስ ዓይነይ ከተውጻሉ? ንስኻ ብድፍረትካ ኣብ ጊኔስ ክትሰፍር ኣለካ። እዋ! እንቋዕ ከማን ጽብቕቲ ትኾኒ ጀላዕ ክፍእቲ። ውይ፣ ኣታ ንስኻ ከ እንታይ ከምኡ ክትብል ኢኻ ወደይ? ግናይ ገጽ ድዱዕ። ኣቲ ስሑልቲ ዝለኣኸኪ ኣሎ ድዩ? ውይ፣ ኣታ ናባኻ ደኣ መን ክልእኸኒ ወደይ? ነዛ ነብስኻ ሰብ ኢልካ ኢኻ ትሓስብ ምሽ? ሰብ ተቖጺርካስ ክለኣኸልካ ኸኣ? ደሓን ደሓን ኣቲ ጀላዕ ተረዲእኒ ኣሎ። ኣብ ዘይደመይ እንዲኺ ተውዕልኒ፣ ኣነ ግን ኣይትንክፈክን እየ ይብለኪ ኣለኹ። ኪድ ጥራይ ኪድ፣ ኪድ ድርባይ፣ ረሳሕ። ጽቡቕ ደሓን ክንረአ ኢና። ኣዲኻ ድመስል ጓሓፍ። ኣታ ዳኒ፣ ኣነ ካባኻ ተፈልየ ኣይክእልን እየ። መልክዕ ምርኻብና እዩ ዝቕየር ዘሎ እምበር ኣይንፈላለን ኢና እኮ። የሕዋት ኢና እኮ ክንከውን። የሕዋት? እንታይ ማለት የሕዋት? ትማል ትማሊ ኮና እንዲና መባልይቲ ክንከውን ቃል ኣቲና። እሞ ነገራት ቀቀዲሞምና እናተቐየሩ ደኣ እንታይ ክንገብር ኢና? ሕጂ ሳዋ ክብገስ እየ። ወላ ሓንቲ ከኣ ኣይጠርነፍኩን። ጨጉረይ ከማን ኣይተቐምቀምኩን። ንዓኻ ከረብሸካ ምሽ? ኣታ ዳኒ፣ ኣነ ኣይክእሎን እየ። ምኽኣል እኮ ኩላትና ኣይንኽእሎን ኢና። ውይ፣ ተዓዊትልካ ኩሉ ኢኻ ትኽእሎ እስኻ። ኣፍቂርካ ትኽእል፣ ተፈላሊኻ ትኽእል። ጸሊእክኒ ዲኺ? በየናይ ዓቕመይ ክኽእሎ? ጸሊኤካ ነይረ ተዝኸውን ምሓሸኒ። እምበርከ፣ ክትጸልእኒ ድላይ ኣለኪ? በየናይ ዓቕመይ እኮ ኢለካ ኣታ ዳናይ። ካብ ዘለኹ ስቅያት ከማን መዕረፊ። ዋ፣ ኣነ ኸ ታይ ክኸውን? እንድዕልካ ድላይካ ኩን። እንታይ ዶ ኾንካ ኣለኻ ኢኻ ሕጂ እውን? ተዓዊትልኪ ፍቕረይ። ዘይግድሰኪ? ንስኻ እምበር ተዓዊትልካ ድላይካ ትኽእል። ውሽጠይ ተሃስይኒ ኣለኺ። እሞ ፍቕሪ ኣይትበለኒ ትጎድኣኒ ኣለኻ። እሞ ለሚደያ እንድየ ኮይነ። ሳዋ ክኸይድ ከለኹ ተፋንውኒ ዲኺ? እንታይ ደኣ እሞ ክገብር? ከም ዝሃበኒ ከፋንወካ እየ እምበር። ርኢኺ ፍቕረይ፣ ከምዚ እናበልኪ ረስርስኒ። ኣንታ ፍቕሪ ኣይትበለኒ። እሞ እንታይ ደኣ ክብለኪ? እንድዕልካ ወላ ሄሩ ሓፍተይ በለኒ። ነዚኣ ክትኽእልያ ኢኺ ሰሚዕኺ? ንምፍልላይና እኳ ብዓቢኡ እንዳኸኣልክዎ ደኣ እሞ፣ ኣጸዋውዓ ሽመይ ዋላ ሓንቲ ይገድሰኒ። ሓንቲ ክኽእሎ እየ። ሕራይ ሄርሜላ ሓፍተይ። ናይ ሎሚ ጉድ ተባሂሉ ዝዝርጋሕ ዘሎ ናይዞም ክልተ ኢትዮጵያውያን ፍሉጣት ኮይኑ፣ ብፍላይ እቲ ወዲ ዴቭ ዝብል ኣብ ኣፍላ ፍቕሪ ትብል ፊልም ብዙሓት ሰብ ዝከታተልዋ ተዋሳኣይ እዩ። ብሓፈሻ ሓንቲ ኣብ ዓዲ ዓረብ ትቕመጥ ዝነበረት ናብ ኢትዮጵያ ምስ መጸት፣ ንዕኦም ከኣ ቲክቶከራት ኢላ ክትረኽቦም፣ ፍሉጣት ሰባት ኢላ ክትረኽቦም፣ ምስኦም ኣብ ምዝንጋዕ ኣምስያ ማለት እዩ። ብድሕሪኡ እሳ ምስ ሰኸረት፣ ቀልባ ምስ ኣጥፈአት፣ ኣብ ሆቴል ኩሉ ነገር ጥራሕ ነብሳ ገለ ብዙሕ ቪድዮ ሒዞም ኣትሪፎምላ ማለት እዩ። ብድሕሪኡ እሳ ዕረፍታ ወዲኣ ናብ ዓዲ ዓረብ ምስ ተመለሰት ከኣ፣ ከምዚ ከምዚ ዝገበርክዮ ጥራሕ ነብስኺ ምሳና ቪድዮ ስለ ዘሎ ክንድዚ ክፈል ምስ በልዋ ጓል ተጨኒቓ ነብሳ ክተጥፍእ ፈቲና። ኣጋጣሚ ሰብ ነይሮም ኣብኡ ኣድሒኖማ ማለት እዩ። እቲ ጉዳይ ናብ ኢትዮጵያ በጺሑ። ስለዚ ፖሊስ ኢትዮጵያ ከኣ ሒዞሞም ማለት እዩ። ሕጂ ሓደ ክንጥንቀቕ ግባኣና ኩላትና፣ ብፍላይ ደቂ ኣንስትዮ ግን ከምቲ ፊልም ትሪኦ ሰብ እኳ ኣይኮነን። ኣብ መብዛሕትኡ ሕጂ ኣነ እንታይ እየ ዝርኢ፣ ሓደ ሰብ ኣብ ሜድያ እሞ ትሪኦ ከም ለባም ኮይኑ ይዋሳእ፣ ከም ፍሉይ ኮይኑ ይዋሳእ እሞ ሽዑ ናይ ብሓቂ ህይወቱ ከምኡ ይመስለካ። ሽዑስ ዕረፍቲ ምስ ከድካ ድዩ ወይ ኣብ ዝኾነ ምስ ረኸብካዮ ድዩ ወይ ብጽሑፍ ድዩ ገለስ በቃ ኣሚንካዮ ዝኾነ ነገር ትገብር ማለት እዩ። ስለዚ ሰብ ካብቲ ሜድያ ወጻእሲ ካልእ ህይወት ከም ዘለዎ ክንፈልጥ ክንክእል ኣለና እምበር፣ ስቕ ኢልካ ማዕረ ከምዚ ብጣዕሚ ገሪምኒ ብዝኾነ ዜና እዚ ኣነ ምስ ሰማዕክዎ። ስለዚ ንጠንቀቕ፣ ንጠንቀቕ፣ ብፍላይ ደቂ ኣንስትዮ ከኣ ተጠንቀቓ ኣነ ክብል ይደሊ። ነዚ ቪድዮ ላይክ ምግባር ከኣ ኣይትረስዑ ኢኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ከመይ ኢልኩም ኢልካ? ዋ፣ ኣታ፣ ሰዓት 7 ንግሆ እኮ እዩ ዘሎ። እሞ ኸ? ከመይ ሓዲርኪ እዩ ዝበሃል? ዋ፣ ደቂሰ ሓዲሩ ንዝወፍር ዘሎ ከምዚ ኸማይ እወ። እንታይ? ደገ ሓዲሩ ንገዝኡ ንዝኸይድ ዘሎ ግን ከመይ ውዒልካ ኢኻ ትብሎ። ኣታ ቆልዓ እንዲኻ? ስቕ ኢልካ ኣረግረግ ኣይትበል፣ ሓራይ? ኦሮማይ፣ ተቐያየርና እንዲና። ኣረገውቲ ከም ቆልዑ ክትሓስቡ ምስ ጀመርኩም፣ ቆልዑ ኸኣ ከም ኣረገውቲ ክንሓስብ ጀሚርና። መጺጽካ ተወርጺጽካ ዝበሃል ነገር ኣይሰርሕን እዩ ሕጂ። ግደፈኒ እስከ በጃኻ ኢለካ፣ ካብ ዝሓደርኩ ኣይትኽፋኣኒ ንስኻ ኸኣ። ኢለኪ ምሽ፣ ሕጂ ካብ ዝወፈርኪ እየ ትምለሲ ዘለኺ፣ ንሕና ኸኣ ንወፍር ኣለና። ስምዒ እንዶ፣ ከመይ ዲኻ ሓዲርኪ? ኣታ ዘይትገድፈኒ ኢኻ። ስዲ፣ ስዲ፣ ስዲ። እሞ ኣባሓጎይሲ ሓሲኡ ዝመዓደኒ ማለት እዩ። ኣባሓጎኻ እምበር ኣቦኻ ደኣ ኣበይ ኣርኪቡልካ እዩ እሞ ክምዕደካ? እንታይ ኢኻ ኢሉካ? ስድነት ዝበሃል ካብ ገዛኻ ወጺኻ ምሕዳር፣ ደገ ደገ ምባል እዩ ኢሉኒ። ኪድ እስከ ሕጂ ትረብሸኒ፣ ከይትንኳዓካ ርእስኻ ርኤ። ትትንኳዕ እኖ፣ ምትንኳዕ እኳ ትምህርቲ የድልዮ፣ ኮርስ ኣየድልዮ፣ ምዕሻው ጥራይ ዘድልዮ። ኣታ ንስኻ ምሳይ እንታይ ጸገምካ? መን እዩ ዝልእኸካ ዘሎ? ኣጋጣሚ በቲ ዝኸዶ ደኣ ጽናሕክን እንዲኺ፣ ደሓር ከኣ ኮኾበይን ኮኾብክን ኣይጋጠምን። ውይ፣ ኣነ ንዓኻ እንታይ ከም ዝገብረካ ኣይፈልጥን እየ፣ እንድዒ በቃ። ኢታ፣ እንታይ ደኣ ገቲርካኒ? ሳክት ነይረ ዘላጊሰ ጸኒሐ። እሞ ንዓይ ኣብዚ ገቲርካ መፍቶ ዝቖልዓ ክትገብረኒ? እንታይ ዲልኪ? ባዕሉ ይፈልጥ። ካብቲ ናቱ ዘረባ ግን ናትካ ምድንጓይ ገዲድኒ። ንዓናይ በጃኻ ኢለካ ወሰደና። ኢታ እያ፣ እንታይ ዲኻ ኢልካ? እሰይ ወደይ፣ እንታይ ዲኻ ኢልካ? ናበይ፣ ናበይ፣ ናበይ ገጽካ ደኣ ኣድካ? ክሰርሕ፣ ስድራኻ ኣላ ኣደይ ክሕግዝ። እሰይ ወደይ፣ እዛ ጓል ኣይትፈልጣን ዲኻ? ጓል እሞና እኮ እያ። እንታይ ደኣ ዘየላለኻኒ? ሳክት ከም ገለ ረሲዐዮ። ጓል መን ኣሞና ደኣ ኢኻ? ጓል ኣሞና ትበርህ። ኣሃ፣ ክልተ ወዳት እንድዮም ደቂ ሓቀይ። እታ ሓደ ወዲ እዚኣ ማለት እዩ። ትግጥሞም ዲኻ? ብሓቂ ሓይሽ ተሰኪፈካ እያ እምበር መሓዛ እያ። ኣራይ። ዋ፣ ኣታ ግርማይ። ዋ፣ ተመይስካ ካብ ጠጠው ተብለኒ ኣለኻ፣ ንዓና እንታይ ኢኻ ትገብር ዘለኻ? ኪድ በል ከይተኹርየካ። ማዘርካ ግን ከይትሕኪ ሓር፣ ረኺበ ነይረ ከይትብላ። ኣይነግራን እየ፣ ክትጎዘይ ደልያ። ሓሪፍ። እቲ ጫማ ኣብቲ እንዳ ሊስትሮ ዘሎና፣ እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። ቴሮ፣ እዛ ዓለምሲ ብምንታይ ትምክሕ ንሳይ? ኣብዛ ዓለም ብገንዘበይ። ብናትኪ ገንዘብ? ስቕስቲ። ብናይ መን? ዋ፣ ብናይ ዓሊ ገንዘብ እምበር ብናይ መን ገንዘብ ዳ? ብጣዕሚ፣ ብጣዕሚ ክትምክሕ ብገንዘብኪ? ብጣዕሚ እምበር። እ? ብጣዕሚ። መግለጺ ይብሉኒ ዘራረኺ። እ? ዋ። እሺ፣ ብገንዘብኪ፣ ንዓኺ ዝቐረበኪ ሰብ ኣሎ? ብዙሓት፣ ብዙሓት እምበር። ብገንዘብ፣ ንዓኺ ግዙእልኪ ብገንዘብ ከወዳት? እዋ። እ? እዋ። እሺ፣ ብገንዘብክስ ዝፈትዎ ከወዳት ክንደይ ይኾኑ ቁጽሪ ንኣብነት? ኣነስ ክቆጽሮም እኳ ዘይክእል። ብጣዕሚ እዮም ብዙሓት። ኦኬ፣ እሺ፣ ዝኾነ ጌም ከጫወተኪ። ጸገም የብሉን። እሺ፣ ካብቶም ብገንዘብ ዝግዝኡልካ ኣወዳት ሓደ ደዊልኪ፣ በቃ ብገንዘብ ከም ዝግዘአልኪ ከም ዝፈተኪ ተነጊርና፣ ኣነ ሽልመት ኣለኹ ማለት እዩ። ጸገም የብሉን። እ? ሕራይ። ሄሎ። ሄሎ። ወይ። ደሓን ዶ? ሰላም ድዩ? ኣለና። ስማዕ ዶ ግዳ ሓተካ? እሺ። ንዓይ ብኸመይ ዲኻ ትፈትወኒ? ይፈትወኪ። ዋ፣ እፈትወኪ እያ። እሞ ትፈትወኒ ስለ ዝኾንካ እንድየ ዝዛረበካ ዘለኹ። ብኸመይ መንገዲ ዲኻ ትፈትወኒ? ብምንታይ ዲኻ ትፈትወኒ? ዋ፣ ብፍትወት። ስለ ዝፈትወኪ እኮ እዩ። እቲ ጫማ ኣብቲ እንዳ ሊስትሮ ዘሎና፣ እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። በፍጥነት፣ ወዲያውኑ። በቃ። ኣምጻለይ። እሺ። እሺ። ገንዘብስ ፓወርስ ገንዘብ እኒሄዎ ማለት እዩ። አ? ፓወር ከ ክትምከይ። እሺ፣ ቴንክ ዩ። ሓጎስ ሳይሞን ጎይታ ጠባይ፣ ንኹሉ ሕራይ በሃላይ ብዘይ ኣፈላላይ፣ ብላምባዲናን ሽምዓን ደሊና ኮይና ስኢናካ። እንታይ ክገብር? ቢዚ፣ ስራሕ እንዲ ፈልከት ምባል ኣቢኒ። ዋ፣ እሞ ቁሩብተይ ምስ ኣዕሩኽትኻ ፍርቂ ሰዓት፣ ሰዓት ዕድል ዘይህብ ድዩ? ቁሩብ ድዩ ዘይሰድድ? እንታይ ደኣ ዛምበይተይ? ኣፍቂርካ ኢኻ መስለኒ ብሪ። ዋ፣ ናይ በሎ ፍቕሪ፣ ቅጫ ፍትፍት ከቑርሰካ ኢላትንስ ቅጫ ፍትፍት ክንቆርስ ንኸይድ ኣለና እምበር። ቁርሲ? እዋ። ቅጫ ፍትፍት? ቅጫ ፍትፍት እዋ። ዋይ፣ እሞ ምሳይ እንደ ኣይምሓሸካን። ናበይ? እታ ዴንማርክ ትቕመጥ ጓል እሞይ። እዋ። እቲ ገዛ ወዲኣቶ መመረቕታ ትገብር ኣላ። ናይ 200,000 ንምግቢ ጥራይ ኣውፂኣትሉ ኣላ። 200,000 ንምግቢ? እንታይ ኢኻ ትዛረብ ዘለኻ? ስጋ ብስጋ፣ ዓሳ ብዓሳ፣ ደርሆ ብደርሆ፣ ግደፎ ፍሬታት ኣሕምልትታት ተፈላለዩ ይብለካ። እሞ ሰብሲ ብሚኑ እዩ ክበልዕ ማለት እዩ? ሚኑ እንዳረኣየ ክእዝዝ። ግደፎ እንዶ እንታይ ድየ ዝብለካ ዘለኹ? ልክዕ ከምዛ ወርቂ ኢኻ ተጠሚዕካ ክትወፅእ። ዋዕ! ወስካ ክትቅይር ኢኻ፣ ሂዳኒ። ኣነስ ምሳይ ተትቋደስ ምሓሸካ። ዋ፣ ይቋደስዎ እንታ ሳይሞን፣ ይቋደስዎ። ስማዕ እስኪ፣ ኣነ ግዳ ሓውኻ ጓና እንዲ ክበልዖ ተቐሪቡ ዘሎ። ኣነ ዘይተቋደስኩ ደኣ ምሳኻ መን ክቋደስ? እቋደስዎ። እሞ ነዛ ቆልዓ ደኣ ከመይ ጌርካ ከተፋንዋ ኢኻ? መን? ገዓት? ገዓት ሽማ። ገዓት እያ እምበር እዚኣ ደኣ ቅጫ ፍትፍት እንዳበልዐት ደኣ እንታይ ደሊኻ? ኣይትሪኣን ኣለኻ ቦኺዓ ነብሳ? ልዋም። ብርሃነ፣ ደው እኮ ኣቢልካኒ። በቃ ደው ኣይትበሊ ኪዲ። ሳይሞን ዝበልኩኺ ንሱ እዩ እቲ ዓርከይ። እዚ ኩሉ ክጽበየካ ጸኒሐ? እሞ ትረፈኒ ቅጫ ፍትፍት ይትረፈኒ። ስራሐይ ይዓብየኒ። ቢዝነሰይ ይዓብየኒ። በላዒ ነፋሒቶ። ኪዲ ሕለፍዋ። ስራሐይ ዝዓብየኒ ዋላ ናትኪ ቅጫ ፍትፍት። ስማዕ እስኪ። ደሓር ብልዒ ጥራይ ዲኻ መሲልኳ? ካልእ ኸ እንታይ ኣሎ? ነዚ ዓርክኻስ ምቕሉል ዘይተፋልጠኒ እንዳልካ ተትዕበኒ። ወይለይ፣ ትፈልጠኒ ድያ? ኢዳ ዘይትፈልጠካ። ወይለይ የከይ፣ ጽብቕቲ ድያ ኸ? ካብ ኩትር ምጽብቓ ማርያም ዴንማርክ እዮም ዝብሎ። እዋዕ። ዋ፣ እንታይ ትዛረብ? ምሳ። እዋ። ኣብ ሳሎን። እዋዕ። ኣብቲ ሳዕሪ ናይ ካንሸሎ። እዋዕ። ኣብቲ ኮረድዮ። ብቕድሜኻ፣ ብጎንኻ። ዋ፣ እንታይ ክገብር? ክስእለካ። ጽብቕ፣ ወረ ተሳኢለ ኣይፈልጥን እየ ሳይሞን። ጽብቕቲ። በቃ፣ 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 እሞ በቃ። ኣንታ ሰብ ካብ ኩሉ ጽናሕ በል ንኺድ። ኣነ። ሰብ ካብ ኩሉ ጽናሕ እንታ ወዲ። ግርም እምበር እዩ። ሪም እንታይ ኣለካ ኢኻ? ዋ፣ ኣነ እታ ወዲ እንታይ ንኹሉ ሰብ ይጥዓሞ በሃላይ። እንታይ ይብል ተውሳኺተይ? ሓወይ፣ ሓፍተይ፣ አ? ናይ ብሓቂ። ወዲ ሓትነይ፣ ወዲ ኣሞይ። ካልእ እንታይ ይብል ተውሳኺተይ? ካልእ እኮ ይብልን እየ። ሪም፣ ቻው። ወለ፣ ኣታ እቲ ግብጃኸ፣ ናይ ምሳሕ ግብጃኸ ሳይሞን? ድራር ተቐይሩ ኣሎ። ኣነ ኸዳ ምስ መን ክኸይድ? ሳይሞን! ኣታ ደርሆ! ሳይሞን! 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 ኣታ ሳይሞን! እቲ ስጋኸ! ሙሽ ደርሆ ኢልካ ሳይሞን! ኣታ ሳይሞን! ሳይሞን! ሰባት፣ ኖ፣ ኖ። ደንደንካ ይትቕየመለይ ክምልሰለ። መለስ፣ እዚ ክትዕ እኳ እዩ። ኣነ ንሕና እንዳነገደ ንሕና ክትዕ ንኣምን ኢና እኳ፣ ኣታ። ግበር፣ ምሕጋዝ ኣይፍቀድን እዩ። ኦኬ። እወ። ሕጂ ዘርኦመይ፣ ሰብ መሪጹ ዝተፈጠረ ወላ ሓደ ሰብ የለን። የለን። ኣነ ክፍጠር ከለኹ መሪጸ ኣይተፈጠርኩን። የስ። እግዚኣብሔር ኣምላኽ ከኣኒ ኣብ ኣፈጣጥራ ኣእዳዉ ኣይጋገን እዩ፣ ኣብ ስራሓቱ ኣይጋገን እዩ። ንዓኻ ዘሮም ዘሮም እስኻ ኢኻ ኢሉ ሰሪሒካ። ንዓይ ከዓ እወ። ሓሩን እዚኣ ኢልኪ ሰሪሒኒ። ተረዲእካኒ? እወ። ኣነ ብኣነ ክኾርዕ ኣለኒ። ብደጋዊ ሲ ምክንያቱስ መሪፀ ክሳብ ዘየምፃእኽዎ ኣነ ብደጋዊ ትርኢተይ ክኾርዕ ኣለኒ። ኩርዕ እንዴ? ሕጂ ምስ ሰብ ዘቕርበካን ዘረሓሕቐካን መልክዕካ ኣይኮነን፣ ደጋዊ ትርኢትካ ኣይኮነን፣ ጠባይካ እዩ፣ ባህርያትካ እዩ። ዋይ! በስመ ኣብ ወልድ መንፈስ ቅዱስ። ኣምላኽ ኣቦይ፣ ንዓ ውረድ፣ ንዓ ውረድ። ዋ። ኣንተ ኣወዳኒ። ዋ። ኣንቲ ጎጉልክን ትወዛና ዘለኽን፣ ዋይ ክጽብቕ እዚ። ኖ፣ ኖ፣ ኖ። ሓንሳብ፣ እንድሕር ኣቦይ ዘይለኪ። ኣዛርብዮ፣ ኣዛርብዮ። ሕጂ እንታይ ምስለኪ? ገለ እንታይ ደልያ ኣለኹ? ከይዱ ናይ ኣስፖርት ዝሰርሕ ከክንዲ ከላእ ተነፍሐ። ገሊኡ ኸኣ ጽንሕ ኢለን ከኣ ኣነስ ወዲ ወዲ ኮይኑ ስማዕ እንተኾይኑሲ ሜትሮን 80ን ገለን ክኸውን ኣለዎ። ሕዝለይ ኢላ። እቲ ንሕና ተስፋ ዘቑርጸካ ማለት እዩ። ገሌን ከኣ ምሁር እየ ዝደሊ፣ ከምዚ ደሊ። ንሕና ኸ መርገም ጽሩይ፣ ከም ጒላ ኮይንና ኣብዚ። እዚ እኮ ሰብ ትምኒቱ እንድዩ። ሓሩ። ዝገርመካ እተን ከምኡ ድብላ ከምኡ ድብላ እተን ድበጽሐን ከ እንቋዕ ኣይትረኤ። ሓሩ ክነግረክ እንዶ። ደንደነይ ወረግረግ ትብል ኣለኻ ከይትመስል። እስኽንሲ? ካብዞም ኩሎም ሚድያ ዝድውሉ ብዙሕ ሰብ ይድውል እዩ ማለት እዩ። ርጡብ ኣዘራርባ ኮፍ ኢሉ ከዕልል ዝደሊ፣ ንእምሮ ሰብ ከንቅሕ ዝደሊ ነሽነሽ ጥራይ። ንነሽነሽ ንእሽቶ ሓወይ እኳ ተኾነ፣ በቲ ዝተበሎ፣ በቲ ዝሓተቶ፣ በቲ ርጡብ ቃላት ከምዚ እንተዝኸውን ኢሉ ደዊሉ ምዝራቡ ኣነ ኣዝየ ዘመስግኖ። ዕድመን ጥዕናን ይሃብካ ነሽነሽ። ኣነ ኸኣ ኣብ ቅድሚ ኩሉ ህዝቢ ፈቓደኛ ተኾንካስ ሕቶታት ክሓተካ ዌልካም። ነቲ ልቡ ንጺሁ ንህዝቢ ከኣሊ ኢሉ ዝደሊ ንማንም ሰብ ሕቶ ኣብየ ኣይፈልጥን እየ። ስለዚ ንረቡዕ ፈቓደኛ ተኾንካ ኣብ መደብ ክንዘራረብ ስለ ዝበለ እንታይ ክሓትት ምሳኹም ኮይኑ ትሓቶ እንተሊኩም ንዑ ስደድሉ ማለት እዩ። ስለዚ ንረቡዕ ስለ ዝበለ ኣብታ ደስ ዝበሎ ሰዓት ክሓትት ይኽእል እዩ። ኣነ ፈቒደሉ እየ ማለት እዩ። ንኻልእ ሚድያ ግን ፈቒደ ኣይፈልጥን እየ። ስለምንታይ እንድሕር ተባሂሉ መሻቐጢ ደኣ እምበር ንቕንዕና ደልዮም ኣይኮነን። ንሱ ግን ኣዕሊሉ ደስ ኢልዎ። እንዲያውም ገርመኩም ካብዞም መንእሰያት ደስ ዝብል ዘዕልል መንእሰይ ንርኢ ኣለኹ። ካልእ ጫቅጫቃ እዩ። ንሱ ግን ብርጡብ ልቢ ብስነ ስርዓት ከምዚ ኢሉ ክዛረብ ከሎ ጽቡቕ እዩ። ስለዚ እግዚኣብሔር ኣምላኽ ዕድመን ጥዕናን ይሃብካ። ንዓይኒ ደንቆሮ ጥራይ ዘይኮነስ ነቶም ካልኦት እውን ካባና ንላዕሊ ብጽድቂ፣ ካባና ንላዕሊ ብቅድስና፣ ካባና ንላዕሊ ንህዝቢ ዝኣልዩ እውን ኣብቲ መደብካ እንዳምጺኻ ህዝቢ ንቅሕ። That's it። ስለዚ በዚ ስለ ዝኾነ ኣነ ፍቓደኛ እየ ኣብቲ ናይ ረቡዕ መደብ ምስ ነሽነሽ ጸገም ዘለዎ ኣይኮነን። ስለዚ ነዚ መስል ማለት እዩ። ክትሓትዎ ትደልዩ ተሃልዩ ንነሽነሽ ስደድሉ፣ ንሱ ድማ ኣጻርዩ ሒዝዎ ይጽናሕ። ሻቆዲ። ነጊረዮ። ክትብገስ ከለኻ ካብ ገዛ እንታይ ኢለካ? እንታይ ኢለካ? ማርሻቤዲ፣ ማርሻቤዲ ጌርካ ኺድ ዶ ኢለካሲ? ከምኡ ዶ ኢለካ? እወ። ጽርግያስ ኣይትርገጾ፣ እቲ ጸሊም ዶ ኢለካሲ? እወ። እንታይ ዲኻ ናብ ጽርግያ ዘእቱ ነይርካ? ኣጋጣሚ እንዳ ሓደጋ እንዶ ትወስድ እንዲ እንታ ሻቕዋ ሓወይ። ሓደ በዚ ኣይኮነን። ነዚ ምስኪን ሰብኣይ እምበር ኣብዘይ ሸይጣኑ ክተእትዎ። እዚ ፍጥነት ነይርካ እዩ። ዘይነበረኒ። ክንደይ ነይርካ? 10 ዝኸይድ ነይረ። 10 ፍጥነት? 10። እዚ ፍጥነት ነይርዎ። እብለካ ኣለኹ እንዶ። ምስ ኣባጊዕ ዘሎ መሲልዎ፣ ሜት እንዳረገጸ ጽርግያ፣ ጽርግያ። ና፣ ና፣ ና። ኣታ ግደፍ፣ ግደፍ፣ ኣታ ሻቕዋይ፣ ዋ፣ ተኒን ሕዘለይ፣ ተኒን ሕዝዎ፣ ሕዝዎ። ሕጃ፣ ሕጃ፣ ሕጃ። ጥራሕ፣ ሕወ ጥራይ፣ ሕወ ጥራሕ ዝገድፈካ ከይመስለካ። ሕዘለይ ሻቕዋይ። ስፋይ። ደሓን ወዓል። ስፋይ። ኣቤት፣ ኣቤት። ና ስፋይ። ኣቤት። ቴሌፎን ይሓዝ። ሓዝ፣ ሓዝ። ሂብኒ ኣሎ። ኩሉ ኦርኒክ ናቱ ተቐቢለ ኣለኹ። እወ፣ እወ፣ ኣነ እንደ ሓወይ ተሃሪምኒ ዘሎ ናተይ ሓዝ። ሓራ። 9፣ 6፣ 6፣ 6። ሓራ ሕዚ ኣለኹ። ሓራ። ደሓን ወዓል። ሓራ። ስፋይ። ኣቤት። ዝበጠለይ እስከ። ሓራ። ሕዛ ዝበጠለይ። ዘቢጣ፣ ዘቢጣ ስፋይ። ደሓን ወዓል። ስፋይ። ኣቤት፣ ኣቤት። ምስፋይ። እ? መስመር ግናይ እንዲ ደሎ። ናይ ዳዲ፣ ናይ ዳዲ ክበክ። መን ዳዱ ዳዲ? ፋዘረይ። እ? ፋዘረይ። እቲ ክስተን 16። ሒዘ፣ ሒዘ። ከይደ በሎ። ስፋይ። ኣቤት። ብዛዕባ እዚ ቆልዓ ኣይትሰከፍ። ሓራሽ። ኣነ ግን ልበይ ጽቡቕ ስለ ደየለ፣ ደቂቕ ደቂቕ ምዝባጥ ከድልየኒ እዩ። ደውለለይ። ክከታተለካ እየ ደሓን። ተኸታተለኒ። ክከታተለካ። ሞራለይ ምሳይ የለን። ሕራይ ደሓን ኣጆኻ። በጃኻ ስፋይ፣ ድውል ድውል ኣብለለይ። ክድውለልካ እየ። ደሃየይ ይግበር ስፋይ። ኣብ 5 ደቂቕ ክድውለልካ እየ። ሕራይ። ከይደ በሉ ደሓን። ሕራይ ስፋይ። ስፋይ። ኣቤት። ስፋይ፣ ቻው እየ ዝብለካ ዘለኹ ሕራይ፣ ስፋይ። ቻው። ሕራይ ስፋይ። ደጋፊት ህግደፍ ኣፍቂርኩም ትፈልጡ ዶ? እስከ ሓደ ሓደ በሉ። ናብ ደጋፊት ህግደፍ ኣፍቃሪተይ፣ መጀመርታ ካብቲ ከም ዲጋ ዓዲ ሃሎ ስፍሓቱ፣ ከም ድፋዕ ዛላምበሳ ዝዕምቆቱ ማህደር ልበይ ዝነቐለ ዝሑል ሰላምታይ ተቐበሊ። ፍቕርኺ ልክዕ ከም ኲናት ባድመ ሃንደበት ኣብ ልበይ ካብ ዝፍንጀር መዓልቲ፣ ነብሰይ ልክዕ ከም ቁጠባ ኤርትራ እንዳዓበረ ይኸይድ ኣሎ። ኣብዛ ዓለም ኣነ ብዘይ ብኣኺ ክነብር ማለት ልክዕ ከምቲ ኤርትራ ብዘይ ኢሳያስ ማለት እዩ። ይኹን እምበር፣ ናፍቖትኪ ኣብ ልበይ ልክዕ ከም ዋጋ ባንን በርበረን ዕዳጋታት ኣስመራ እናወሰኸ ይኸይድ ኣሎ። እቲ ካብ ቅርጺ ጎቦታት ሳሕል ዝጽብቕ ቅርጺ ቁመናኺ ኣብ ቅድሚ ዓይነይ ምኽዋል ኣብዩኒ። ኣታ ዓንጃል፣ በዝን ወዲ ከምዝን ኢለ ንቕርባኻ ከም ዘለዋ ኣይስወጠካን እዩ ማለት ድዩ? እዋ፣ እዚ ዝሓታና ዘለዋ ገንዘብ እኮ ምስ ድመለሳልና ኣዝዩ ውሕድ እዩ። ገንዘብ እንድሕር ኮይኑ ድላየንስ እቲ ናይ ቀደም ዶ ይወስዶ? ኣይምሰልካ። ዕላማ ዝበሃል ነገር ኣሎ። ብመንገድኻ ገይረን ወነንቲ ዝዓበ ሃብቲ ክኾና ደልያ ስለ ዘለዋ እየን ኡፍ ኡፍ ድብላኻ ዘለዋ። ሕጂ ትብኒ ዲኻ ኣይትብንን? ከይትሓስቦ እኮ ኢለካ እየ። ኣይትብንን ኢኺ? ኣይበካን እየ። ንኻልእ ተዝብለኪ ግን ምሃብክኒ ነይርኪ። ኪድ። ኣታ ኪድ ዕስር በል። ስሉም። መበልጾ። ግርም ባዲ ዘዘርከበ ክብለጸሉ። ስሉም ሰብ ጸባ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደልዮ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውፂኻዮ ማለት ኣይኮነ ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋሩስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓቶ። ልክዕ ሞሽን ከዓ ከምኡ እዩ፣ ስምዒት እዩ። ሕርቃን ሎሚ ይፀንሕ ፅባሕ ገድፈካ ይቀያየር እዩ ኔቸር። ኣብ ህይወትካ እንታይ ምርኣይ ይሕጉሰካ? ያው ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓሰይቲ ምርኣይ ንዓይ ይሕጉሰኒ ብስነ ዓለም። ዋይ እኒአኻ ምፀት ዓለም። ዓብዪ ማዕኮር ዘለዋ ጓሰይቲ በቃ ልዕሊኡ ዝያዳ ዝሕጉሰኒ የለን። ገጅፍ ማዕኮር ዘለዋ ጓሰይቲ ብጣዕሚ ላይክ እየ ዝብል ኣነ ላይክ። ኦኬ፣ ተሃልየን እሞ እንታይ ስልክኻ ሃበን እሺ፣ ምናልባት ነዚ ቪድዮ ዝሪኣ። ዋ፣ ኣንሳ እንተሃልየ እንዳ ወዮ ገይርዎ እንታ፣ ኣንሳ ፈጣሪ። ብስል በትሪ ገጅፍ ገዚፍ ማዕኮር ዘለዋ ጓሰይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ ኢደይ ንላዕሊ እየ ዝብ ኩሉ ግዜ ማለት እዩ። በስመ ኣብ። ያው ስልከይ ከዓ፣ ስልከይ ድማ ክበካ 09 14 74 31 52። ኣይዋ፣ ክብልዐለይ፣ ክብልዐለይ። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ ደቂሰ ውዕል ገለ ምሸት ከኣ ምስ ጀምዓ ሻሂ ሰቲ። ኦኬ። ስራሕ። ክንደይ ዓመትካ ኣቤል? 29 ገይረ ኣለኹ። 29? 29 ዓመትካ ደቂስካ ትውዕል፣ ደሓር ሻሂ ትሰቲ። ኬፍ ኣለዎም ጆሆም። እንታይ ሒዝካልና መጺኻ ኣለኻ? ሎማንቲ ስታንድ ኣፕ ኮሜዲ። ኦ፣ I can see። ጀምር በል። ቴንክ ዩ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዕል ዶ? ኣብ ክለብ ገለ ክትከይድ ከለኻ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ ሕጂ። ሕጂ ብቐዳማይ ምስ ሓንትስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። ሕጂ እንታይ ኢላትኒ? እንታይ ኢላ? ክለብ ትኣቱ ዲኻ ገለ ኢላትኒ። ኦ፣ ያቴ ገለ ገለ ኢላ። ሕጂ ንእሽተይ ስለ ዝኾነ ኣይተጸቡኻን ኣነ። ሕጅስ፣ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ ጻወት እየ ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኺ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለ ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ዲኺ ትኸዲ ገለ ኢለ። ኖ፣ ኖ፣ ኣይኮምኡ፣ ኣይትላግጽ ገለ ገለ ኢላትኒ። ሕጂ፣ ብጣዕሚ ሳይ ገይረ ኣለኹ። ሶሪ። ሕጂ እንታይ? ነርቨስ ኮንካ ኣለኻ መጀመርያ። ነርቨስ ገይረ። ወሓዚት ናይ ዓለም ድፈትወኪ ኣደ ደቀይ መተዓቢተይ ክትኮኒ ተመንየ ረኺበኪ። ጸሃይ ናተይ ናይ ዓለም ዝፈትዎ። ዘሕለፍናዮ መከራ ናይ ፍቕሪ ኬሚስትሪ ነይሩ፣ ሕጂ ግን ብፊዚክስ ክዛዝም እዩ። ብኤሌክትሪክ። ኩሉ እኳ ድሕሪ መርዓና ነርክበሉ እንተኾንና፣ መተኣማመነ ግን ብኤሌክትሪክ። ዓሰይ፣ ዓሰይ ብኤሌክትሪክ። ኣምፐር፣ ሬዚስታንስ፣ ኦም። እዚ። ፖዘቲቭን ኔጋቲቭን ብኤሌክትሪክ። መጻኪ ኣሎ? እወ፣ ንዓኻ ኸ? እወ፣ መጻኒ ኣሎ። ከመይ ይስምዓካ ኣሎ? ካብ ጽፍሪ እግረይ ስጋብ ጸጉሪ ርእሰይ ተዘ ዘብለኒ ኣሎ። መጺለይ እንድዩ እምነት ኪዳኑ፣ ብልቢ ዝምዘን ከም ንሱ ኮይኑ። ስለምንታይ ከረመለ ዘብዝሕ ስገ ናብራ ህይወይ ትሑት ስለ ዝኾነ ብኡ ዝምቅር ሽኮር ያጎ፣ ኖ፣ ኖ። ብኡ ወላ፣ ወ፣ እቲ ናብራኻስ ብኡ ዝምቅር ኮይኑ ይስምዓካ። ደሓን ወላ ሓምሊ ብላዕ እምበር፣ ሓምሊ ብላዕ እምበር ጥዑም ከረሜለ ኣለካ ኣሎ። እቲ ሓምልስ ሓሪቕካ ኢኻ ትበልዖ፣ ኖ። ምኽንያቱ ሓደ ነገር ክትገዝኦ ስለ ዘይትኽእል። እዚ እቲ ምስኣን እኮ ጨሪሹ ይቐትለካ ማለት ኣይኮነን። ከምዚ ኣድቨንቸር እኮ እዩ። ከምዚ ምስ ኣብ ስእነት ዘሎ ኣድቨንቸር ይበዝሕ እኮ ካብ ርኽበት። ኣብ ርኽበት ምስ በሊዕካ ምስ ደቀስካ ድቃስ እኮ ይኣብየካ እዩ። ንሕና ግን ይዓጽፈና እቲ ሓምሊ። ጽባሕ ከ እንታይ ከም ዝደለየካ? እቲኦም እኮ ይድቅሱን እዮም። ዝሃብክዎ ኸ፣ ዝኸላእክዎ ኸ፣ ዝሃበኒ ኸ፣ ብለ ኸ፣ ጽባሕ ከ እንታይ ክሓርድ እየ? ንመን ክዕድመሉ? ንሕና እዚ ኩሉ ካብ ርእስና ወጻኢ እዩ። ጽባሕ ከመይ ገይረ ካብ ሓምሊ ናብ ቁስጣ ይቕየር? ድሕሪ ጽባሕ ሕጂ ሲ ንገዛእ እቲ ኣድቨንቸር እዩ ማለተይ ሲ፣ እቲ ህይወት ከምኡ እንድዩ። ምናልባት ፍሉይ ኣገላልጻ ካልእ እውን ክህልዎ ክእል፣ ናይ ቃላት ሕጽረት ክህልወና ክእል እምበር፣ ስእነት እውን ኣይጽላእን እዩ ማለት እዩ። ጥሜት እዩ ዝጽላእ እምበር ስእነት። ትኽክል። ዳሕራይ ስእነት ከመይ ድዩ ዘጽልኣካ መሲሉኪ? ከምዚ ክሳዕ ኣብ ፈተነ ዘእትወካ ስእነት ሕማቕ እዩ። ክሳዕ ተደርቢኻ ከም ጨርቂ ገለ ክትከውን ጌጋ እዩ። ግን 85 ካብ ሚእቲ ህዝቢ ዓለም ስኡን እዩ። ኣብ ጌቶ እዩ ዝነብር። ወላ ኣብ ላቲን ኣሜሪካ ብዝሰምዓ፣ ወላ ኣብ ላቲን ኣሜሪካ፣ ወላ ኣብ ኤውሮጳ፣ ወላ ኣብ ገለ 85 ዓመት ከምኡ እዩ። ስለዚ ብዙሕ ክተስተማስልሲ የብልናን ማለት እዩ። ሄሎ ጨጎራ። ዮው ፋጨ። ጨጎራ፣ 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ ታ? ፋጨ፣ ፋጨ፣ ኩለን ረኣየን ተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከ ጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ እየ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ ታብታብ ጥራሕ ግበር። ዋ፣ ታብታብ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። ኣብ ብዙሕ ግዜ ኣነ ንስኽን ተረኣኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ወላ ርእየኪ ሲ ከምዚ ምሽ ኣሎ። ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹ ሲ ከም ገለ ዝኾነሉ። ግን ነዛ ሰብ እዚኣ ሲ ኣበይ ክረኽባ እየ? ወይ ከ እንታይ ክብላ እየ? ኢለ ዝሓስበሉ፣ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ፣ I don't know፣ ሎማዓንቲ ግዜኣን ሰዓታን ኣኺላ፣ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን፣ እዚ ድሌት ናተይ እዩ ማለት እዩ። ካብቲ ተሳቐኽዎ ወይ ከ ካብቲ ዝሓለፍኮ ሲ፣ ክትኣምኒ ወይ ከኒ ክትኣምኒ ዘይኮነ ሲ ክርድኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ፣ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከ ንዕኡ ኢሉ እዩ ዝፍጠር ማለት እዩ። እስኺ ኸኒ ንዓይ ዝተፈጠርኪ ኮይኑ ይስምዓኒ፣ ንዓይ ከም ዛታ መዓንዱ። ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ኸ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ፣ ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወስደልካ ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ። ኣብ ቅድሚ ኣምላኽ ቃላት ክሓጽረኒ ንዓኺ ክገልጸኪ ኣይክእልን እየ። መግለጺ ከማን የብለይ። ናይ መወዳእታ ኢኺ። ካድሮ ማለት በቃ ክትነብሪ። በለ ጽንሒ። ወዲ ሃይለ፣ ሃይለ መስከብ ከም ዝወለደ ንሓፍትኺ ከጥንሰ። መን እኒ? እዚ 44 ነጥቢ ጌርካ ኣቐምጥያ ኢኺ። ኣብ ዘለታ ቦታ ኣቐምጥያ ኢኺ። ተረዲኽኒ? ንሓፍትኺ ኣነ ተዘይጥኒሰያስ ኣነ ሓሳዊ ኢልኪ ትጸውዕኒ ኢኺ። ኣታ ክዳጥንሳ ንዓ ጉዳይ ኣይኮነን። እዋ ኣነ ጥንሲ፣ ጥንሲ፣ እንታይ ክብል ጥንሲ እንድሕር ተስዲደስ? ጥሪልካስ ከምዚ ኢልካስ ወሪድኒ ንዓካ ተጸልመኒ ክትደፍር ኢኻ። ከጸልመኪ ኣይኮነን። ዋ፣ ገልዳም ኣበይ ነበረት በጊዕ ወደይ እዚኣ ገጻ ትከወል ድህልቲ። ድህልቲ ወድህልቲ። እንታይ ኢለ ክጸልመካ? ንዓ እንታይ ትጽለም ኣለኪ? ጸላም እንዲኺ ብዓንተብኡ። እንታይ ትጸልም ኣለኪ ከጸልመኪ ንዓኻ ኣነ? ወዛል፣ ከርእየኪ እየ ግን። ከርእየኪ እየ። ወይ ንዓኺ ወይ ንሓፍትኺ ከጥንሰክን እየ በሊ። ኣነ ወዲ ሃይለ፣ ኣነ ዘዝለገበኒ ሰብ ክብድለኒ። ደቂ ሓራም፣ ገጽክን ትከወል፣ ድሁላት። ናይ ምንታይ ዲኺ ጥንሲ ከስዳ እንዳ ተጠኒሰ፣ ተጠኒሰ እንዳ ኣበይ እሞ? ኣደይ ከማን ዕልል ኢላ ትቕበሎ ኣነ። ዕልል እንዳበለት ዕልል። ብሸውዓተ ኢዳ። ጓልታ ገልዳም። ገልዳም ገልዳም። ክተጸልመኒ እንታይ ከጸልመልኪ? ብራቴለ ገርኪ ደዊልክለይ እንዲኺ እንታይ ከጸልመልኪ? እንታይ ገርክኒ ከጸልመልኪ? ደዊልክለይ እኮ ኢለካ ኣነ። ብራቴለ ገርክስ ብጉሩብ ደዊልኪ። እንታይ ጸገም ኣለዎ እዚ? እንታይ ምጽላም ድዩ እዚ? እዚ ብዝተወሰነ መልክዑ ርክብ እውን ኣለና እዩ። ኣብ ውሽጢ ማለት እዩ። ምስ ሰራዊት ይኹን፣ ምስ ውልቀ ሰባት ይኹን፣ ምስ ዓበይቲ ሓለፍቲ ይኹን ርክብ ኣለና። ብጣዕሚ ከዓኒ ሞራል ይህቡና ኣለዉ ማለት እዩ። ኣጆኹም፣ ሓንቲ ስጉምቲ ጥራሕ እስኹም ጀምርዋ። እቲ 99 ስጉምቲ ባዕልና ክንከዶ ኢና እዮም ዝብሉ ማለት እዩ። እዚ ከዓኒ ፍሉጥ እዩ። ምኽንያቱ ኣብኡ ዘለዉ ዝዓጠቑ ይኹን ዘይዓጠቑ ስድራና እዮም እኮ፣ ወለድና እዮም እኮ። ብረት ሒዞም ዘለዉ የሕዋትና እዮም ማለት እዩ። ስለዚ እንታይ ዓይነት ዕላማ ሒዝና ንኸይድ ከም ዘለና ስለ ዝፈልጡ ናይ ብሓቂ ሓንቲ ስጉምቲ እዮም ዝጽበዩ ካባና ማለት እዩ። ካሊእ ኣብዚ መጺኡ ዘሎ መንእሰይ ካባይ ጀሚርካ ማለት እዩ ናይ ፕላን ሲ ክውን ንምግባር ማለት እዩ። ፕላን ሲ ንብሎ ፕላን ኤ፣ ፕላን ቢ፣ ፕላን ሲ መደባት ነይሮምዎ ብርጌድ ንሓመዱ። ፕላን ኤ ነቲ ኣብ ደገ ዝግበር ናይ ጸላኢ ፕሮፓጋንዳን ፈስቲቫላትን ብሕጋዊ መንገዲ ከተትርፎ ምፍታን እዩ። ፕላን ቢ ከዓኒ ጎነጽ ተጠቒምካ ንዕኡ ከተትርፎ ምፍታን እዩ። ፕላን ሲ ከኣ ዕጥቃዊ ቃልሲ ጌርካ ጸላኢኻ ምእላይ እዩ ማለት እዩ። ሕጂ ንሕና ነዚ ፕላን ሲ ንምስራሕ ኢና ኣብዚ ዘለና ምሳኹም ማለት እዩ። እሞ ድሉዋት ዲና? ናይ ብሓቂ ጸላኢና ተኣኪብና ጥራሕ ዲና ክንኣልዮ ንኽእል፣ ህዝብናን ሃገርናን ክነድሕን ንኽእል፣ ወላስ ዓጢቕና ብምቅላስ እዩ ዝብል ሕቶ ይመጽእ ኣብ መደምደምታ ማለት እዩ። ስለዚ ንሕና መጺእና ዘለና ንሕና ጥራሕ ኣይኮናን፣ ብዙሕ መንእሰይ ማለት እዩ። ኣብ ኤውሮጳ ይኹን ኣብ ኣሜሪካ ብዝገርም መንገዲ ክትርእይዎ ኢኹም። ኣብ ዝሓጸረ ግዜ ክውሕዝ እዩ። ኩሉ ገዲፉ ክቃለስ ወሲኑ ኣሎ ማለት እዩ። ምኽንያቱ መጀመርያ ስደት መፍትሒ ይመስሎ ነይሩ። ስደት መፍትሒ ከም ዘይኮነ እኳ ደኣ መሊስና ንባዕልና ጠፊእና፣ ደቅና እውን ንወልዶም ዘለና ይጠፍኡ ከም ዘለዉ ስለ ዝተረዳእና፣ እታ ናይ መወዳእታ ፍታሕን ኣማራጽን ቀሪብካ ብምቅላስ ጸላኢኻ ሓንሳብን ንሓዋሩን ምእላይ እያ ናብ ዝብል መደምደምታ ስለ ዝተበጽሐ፣ ኩሉ ገዲፉ መንእሰይ ይመጽእ ኣሎ ማለት እዩ። ምስዚ ኩሉ መንእሰይ ኣቦታት ኣዴታት ዝተቃየምክዎ ብዝገብሮ ነበርኩ ደቆጥዐኩም ብልበይ ይቅሬታ እብለኩም። ሃገር እየ ደገልግል ዘለኹ እብል ነይረ፣ ግን ንውልቀ ሰባት ዘገልግል ኮይኑ ጸኒሐ። ሃገር ናይ ውልቀ ሰባት ኮይና። ዓይነይ ተዓሚቱ ዝነበረ ዓይነይ ነቂሑ እዩ። ነዛ ሓጻር ህይወትና ትብዕ ኢልካ ተዛረበላ። ሓንቲ ትርጉም የብሉን፣ ይኣክል በል። ኣብዚ ሲ ሜሪ ሽኮር ተረዳእያ ኣዝማሪኖ ጓልና ትብጻሕካ ኢሎምኻ። ኣታ ድይብ ኢልኩም ደይትብሉለይ፣ ድይብ ኢልኩም ሲ ዘይተስምዑለይ፣ ኣፉ ኣፉ፣ ኣፉ ኣፉ ዘይተትሕዙለይ። ሎማዓንቲ እስከ ሰብኡት ሜሪ፣ ሎማዓንቲ እስከ ሓደ ክልተ ሰብኡት ኢኻ እስከ እሂን ምሂን። ኣነ እኮ ሜሪ እስሕቕ ኮይነ ሽግረይ ይሳያ በቃ። ሕማመይ ንደገ ከውፅእ ኣይክእልን እየ በቃ። ስቕ ኢለ እንዳሰሓቅኩ እየ ዝነብር። ሶ ስምዒ፣ ስምዒ። ኤርትራዊ ኣርሲኑ፣ ኣርሲኑ ኣብ መርዓ፣ ኣብ ሓዳር ከእትወካ ይኽእል እዩ። ኣብ ሓዳርን መርዓን ምስ በጻሕካ ግን ኣለቅሓኒ ኢልካ ኣይለቅሓካን። ሕጂ ንሕና እንታይ ንገብር ኣለና? ኣነ ነግረኪ ኣለኹ። በዚ ኣጋጣሚ መልእኽተይ ከመሓላልፍ። ኣነ ኣብ ቻይና ሓዳር ኣለኒ። ግን ኣብዚ ኤሮጳ ይደሊ ኣለኹ ተወሳኺት። በዚኣ ክትሓበረኒ ትኽእል ሰብ ተላ፣ I'm ready። ሜሪ፣ ስነ ስርዓት እንዶ ግበር። ኣነ እኮ ከምኡ ክትብለኒ ከለኻ፣ you know፣ ሃርተይ ዲቫይድድ ትኾን ኣላ። ሶ ከመይ ኢልካ ኢንግሊሽ ብሓቂ ተሐጉስኒ ኣለኺ። እዚ ኢንግሊሽ መጻጽፍዮ ዘሎ ክነግረኪ ይክእል። ሜሪ፣ ኣይትላገጽ እንዶ። ብልቢ። ሃርት ናተይ ተመኺነን ገለመለ ኣሐጒስክኒ። ሜሪ፣ በጃኻ እንዶ። ሰብ እንዶ እቱ፣ በጃኻ እንዶ። ኣነ እኮ ከቢዱኒ። ቆልዓ፣ ኖርማል ኮንክባ ተዛረቢ፣ እቲ ዘለናዮ ሰዓት ሲ ተረድእዮ። ከባቢ 11ን ፈረቓን እኮ እዩ ዘሎ ብኣና። መጋርያ ኣጒድና ኸነዕል። ኣንታ ሎሚ ምሸት መን እዩ መጋርያ ኣጒድላ ኣምስዩ? ኣንቲ መጋርያ ገይሩ መጥበስኹ ሰላም ዘይትብኒ። መጋርያ ክትብሊ እኮ ኣጽሚምክና። በስመ ኣብ። ቀረብ በል ብጻይተይ፣ ኣይትርሓቕ እባ፣ ናብዚ ኢኺ ትቐርብና። ዋ፣ ሜሮን፣ ንዓኻ ከምዚ ክብል እኮ ኣነ ብሓቂ ኣብዚ ኣይትርሓቕ እንዶ፣ በጃኽ እንዶ፣ ኣይትርሓቕ እንዶ፣ እንቲ ቆልዓ። ሜሮን፣ ኣነ እኮ ኣይጠዓመንን ኣሎ፣ ኣይጠዓመንን ኣሎ፣ ብዚ ከፋት ኣሎ። ኣንቲ ቆልዓ፣ ብዘይ ንሱ ጸሓይ በርቂ ኢኺ እኳ ትመስሊ፣ ዘረባ ጸሊእና እምበር፣ ኣይትቕረቢ እንዶ በጃኺ፣ ቅረቢ እባ፣ ኣይትርሓቒ።